ህዝቢ ኤርትራ ብሰንኪ ስትራቴጂያዊ አቀማምጣ መሬቱን ባሕሩን ህላዊን ምርጋጽ ኢዱ ከሃበ ንዘመናት ኣብ ቀጻል መኸተ ኸጽመድ ዝተገደደ ህዝቢ እዩ ንስለ ሰብኣዊ መሰሉን ክብረቱን ጅግንነታዊ ናይ መኸደ ታሪኽ ሓሊፉ ሓራን ልኡላውን ሃገር ንምዃን ድሕሪ መብቅዑ እታ ነዊሕ ተጓዒዙ ረዚን መስዋእቲ ከፊሉ ዝጨበጠ ሃገር ሓርነት ነቲ ውርሻት ትበቅዕ ካብ ዕብለላን ዝምታን ጽጋዕተኛታትን ሓራ ዝኾነት ናይ በሐቅ ናጻን ስልጥንትን ሃገር ትኮነሉ ንህንጸታ እጅጉ ሰብሲቡ ተበጊሶ የግዳስ ብዙሕ ከይሰጎመ ካብ ቁልዕ ወራር ጀሚርካ ክሳብ ዝተፈላለየ ስውር ፖለቲካዊ ዲፕሎማሲያውን ቁጠባውን ተጻብኦታትን ሸርሒታትን ስዒቦ ኩሉ ዚ ኣህጉራዊ ሕጊ ዝጠሓሰ ሸርሒታት ዝግን ንመኸተ ህዝብን መንግስትን ኤርትራ ኣየጽዓደን መኸተ ኤርትራዋን ንፍትሒ ክምህ ስለ ዘይበለ ድማ ካልእ ሸርሒ ፍልሰት ሰብ ተኣሊሞ እዚ ብትካላት ስለያ ብስረቃቀ ውጥን ዝምወልን ዝእለን ውዱብ ዓለማዊ ገበን ምስናይ ጽዑቕ መደናገሪ ፕሮፓጋንዳ ገና ኣመስርሕ ይርከብ ፍልሰት እንተኾነ ጠንቅታቱ ይፈላለዩ ኣብ ብዙሕ ከባቢታት እቲ ቀንዲ ደፋእ ረቋሒ ውሽጣዊ ግጭታት ጸጥታውን ቁጠባውን ጸገማት ኮይኑ ኣእምሮን ጉልበትን ናይ ምምጻእ ዕላማ ምዕቡላት ሃገራት እውን ከም ተወሳኺ ሰሓብ ረቋሒ ግዲኡ ክጻወት ጸኒሕሎ ናይ ኤርትራ ግን ፍሉይነት ኣለዎ ህዝቢ ኤርትራ መኸትኡ ብወታደራዊ ሓይሊ ምጽዓድ ምስተሰኣነ ደይ መደይልካ መንእሰያቱ ብበዝሒ ቁጽሪ ሃገሮም ሓዲጎም ንኽጠፍኡ ብግዳም እናተመወለን እናተኣልየን ዝካየድ ከቢድ ፖለቲካዊ ሸርሒ ገጢምዎ ነዚ ዘረጋግጥ ጭብጥታት ብዙሕ እዩ ዝተፈላለዩ ወግዓውያን ሰነዳት ደድሕሪ ፍሽለት ናይቲ ቁልዕ ወራር ወያነ ናብ ኤርትራ ዝኣተዉ ኣባላት ዓቃብ ሰላም ሰራዊት ሕቡራት ሃገራት ገና እግሮም ከይረገጹ ኣብ ምስግጋር ሰባት ተዋፊሮም ምንባሮም ይረጋግጹ ፕሬዚደንት ሕቡራት መንግስታት ኣሜሪካ ነበር ባራክ ኦባማ ኣብ ሓደ ካብ መደረታቱ ኣብተን ካብ ሰሜን ኮርያን ኤርትራን ዝኣመሰላ ዝኸፍአ ሃገራት ደቂ ኣንስትዮን ቆልዑን ኻዲሞም ንኸምልጡ ዝሰርሑ መሻርክቲ ንተሓባበር ኣለና ውፅኢቱ ድማ ንረኽበሉ ኣለና ክብል ኣፉ መሊኡ መምሕዳሩ ምስ ኣሰጋገርቲ ተሓባበር ምንባሩ ከም ዝተኣመነ ዝፍለጥ እዩ ከም ኣካል ናይ ሸርሒ እዚ ብጸለማ ዓሌታዊ ኣድልዎ ንሓደ ክፋል ሕብረተሰብ ብጅምላ ናይ መግዓዝ መደቡን ብምትሕባር መምሕዳር ኣሜሪካን ላዕለዋይ ኮሚሽን ስደተኛታትን ክትግበር ጸኒሕ እዩ ብዙሓት ሃገራት ምዕራብ መንበሪ ፍቓድ ኣብ ምሃብ ንኤርትራውያን ክገብሮ ዝጸንሐ ሓለፋ ክሳብ ዜጋታት ካልኦት ሃገራት ዕቑባ ንምርካብ ኤርትራውያን ኢና ዝብልሉ ደረጃ ከም ዘብጽሖምን ዝፍለጥ እዩ ካብ ምብራቕ ኣፍሪቃ ክሳብ ሲናይ ዝተዘርግሐ መርበብ ፍልሰት ቀንዲ ዕላምኡ ናብ ኤርትራውያን መንእስያት ዝቐንዐ ምንባሩ ዘረጋግጽ ካብ ሳገምቲ ደቂ ምብራቕ ኣፍሪቃ እቶም ብቐጥታ መሰል ዕቑባ ዝወሃቦም ኤርትራውያን ምንባሮም እዩ ተወሳኺ ብዊኪሊክስ ዝለሓኹ ምስጢራዊ ሰነዳት ኣብ ኤርትራ ዝነበረ ኤምባሲ ኣሜሪካ ኤርትራውያን መንእስያት ካብ ሃገሮም ንኽወፁ ቪዛ ኣብ ምሃብን ናይ ትምህርቲ ዕድላት ኣብ ምርካብን ይተሓጋገዝ ምንባሩ የቃልዑ ኣብ ርእሲ እዚ ፖለቲካዊ ሸርሒ እዚ ኣብ ጎረባብቲ ሃገራት መቐበሊ ማዓስከራት ዝደከኑ ሓለፍቲ ላዕለዋይ ኮሚሽን ስደተኛታትን መሻርክቶም ሰበስልጣን ናይተን ሃገራትን ብስም ኤርትራውያን ስደተኛታት ክኻዕብትዎ ዝጸንሑ ረብሓ ቀሊል ስለ ዘይኮነ መሳርሒ ናይ ሸርሒ እዚ ምዃኖም ዘረጋግጽ ጭብጥታት ብዙሕ እዩ ኣብ 1996 ኣብ ሱዳን ሓላፊ ላዕለዋይ ኮሚሽን ስደተኛታት ዝነበረ ኣርኖልድ ቶብ ጆንሰን ኣብ ሱዳን ን2,000 ሰባት ዕድል ዝፈጠረ ናይ ስደተኛታት ዋኒን ክፈጥር ክኢልና ኢና ስለዚ ንኤርትራውያን ስደተኛታት ከም ዘለዎ መሓዝ ጭቡጥ ረብሓ ኣለዎ እንተደኣ ናብ ሃገሮም ክምለሱ ኮይኖም ግን ኣብኡ ዝፈጠርናዮ ሰፈራ ከብቅዕ እዩ ክብል ብዘይ ሕብእ ምእብእ ብድሕሪ መጋረጃ ናይቲ ሰብኣዊ ሓልዮት ዝመስል ንጥፈታት ምዕቋብ ስደተኛታት ዘሎ ረብሓ ኣኪድዎ እዩ ኣብ 2009 ብላዕለዋይ ኮሚሽን ስደተኛታት ዝተዳለወ ሓደ ሰነድ ድማ ንምስሊ ኤርትራ ብምስይጣን ዕቑባ ዝሓቱ ኤርትራውያን ናብ ሃገሮም ክምለሱ ከም ዘይግባእ ኣኽሪሩ ምምሕፃኑ ይፍለጥ ኣብ መወዳእታ እዚ ሸርሒታት እዝን እቲ ካልእ መኻይድቱ መጻቦታትን ሃስያ ኣይወረደን እኳ እንተዘይተባህለ ንመኸተ ህዝቢ ኤርትራ ኣየምከኖን ኳድኣ ህዝቢ ኤርትራ መኸትኡ ንምጽዓድን ዕብየቱ ንምሕንኳልን ዝተኣልመ البي وريتاتن شرحيتاتن قتيمون بعوض سجيرون برهاتو
ባና ተስፉ መጻአብ ዝርእየሉ መድረኽ በጽሕሎ እቶም በአደናጋሪ ፕሮፓጋንዳ ካብ ሃገሮም ዝወጹ ግዳያት ናይ ተሸርሕውን እንትኾነ ኣብቲ ምድረገነት ተባሂሉ ነቕሕሉ መጋበርያ ፖለቲካዊ ሸርሒ ሃንደስቲ ፍልሰት ክኾኑ ኣይከኣሉን እኳ ደኣ ዝበዝሑ ካብ ጎኒ ህዝቦምን መንግስቶምን ኣይረሓቑን ኣብ ዝተፈላለየ ሃገራት ዝነብሩ ስደተኛታት ንመንግስታቶም ግብሪ ክኸፍሉን ስድራ ቤቶም ክሕግዙን ልሙድ ክነሱ እዞም ብውዲት ናብ ስደት ከም ዘምርሑ ዝተገብሩ ዜጋታት ኤርትራ ኣብ ልምዓት ሃገሮም ከይተሓጋገዙ ብገለ ሃገራት ዝተወስደ 200 ግብሪ ናይ ምኽልካል ስጉምቲ እቲ ዝተሓስበ ዕላማ ብዘይምቁዑ ዝመፀ እዩ እቲ እከይ ሓሳብን ተግባርን ግን ገና ይቕፅል ኣሎ የግዳስ ከም ኩሉ ዝሓለፈ ውዲታት ብንቕሓት ህዝቢ ኤርትራ ክስገርን ኣብ መወዳእታ ከብቅዕን ምዃኑ ርጉፅ እዩ ንቕሓት ኤርትራውያን ምስ ነፍሲ ወከፍ ሓድሽ ብድሆ እናበረኸ ስለ ዝኸይድ